ሰላም ሰላም ናይ ዩትዩብ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ዙርያና ብኸምዚኦም ዓይነት ሰባት ነኽብብ ዝብል መደብ እየ ሒዘ ቀሪበ ዘለኹ። ወዲ ሰብ ናይ ክልተ ነገር ውፅኢት እዩ። ናይ ተፈጥሮን ናይ ዝነብረሉ ኣከባቢ ውፅኢት እዩ። ምስ ራእይን ሕልምን ዘለዎም ሰባት ተውዒልና ንሕና እውን ራእይን ሕልምን ንኽህልወና ንፅዕር። ኣብ ዙርያና ዘለዉ ሰባት ሕልምና ንኽሳኻዕ ናይ ባዕሎም ኣበርክቶ ኣለዎም። ኣብ ዙርያና ዝኸቡና ሰባት ንሕና ክንመርፅ ኣለና። ምስ ዓላማና ዝኸዱ ድዮም ወይስ ዘይከዱ? ኣብ ቤት ትምህርቲ ምስ ከመይ ዓይነት ሰባት ኢና ነሕልፍ? ኣብ ስራሕ ቦታ፣ ኣብ ዕርክነት ምሳና ዝነበሩ ሰባት እንታይ ዓይነት ጽልዋ ኣለዎም? ኣወንታዊ ድዩ ወይ ከዓ ኣሉታዊ? ኩሉ ነገር ተመሓላላፋይ እዩ። ሕማም ጥራሕ ኣይኮነን ካብ ሰብ ናብ ሰብ ዝመሓላለፍ። ስምዒታት እውን ካብ ሰብ ናብ ሰብ ይተሓላለፉ እዮም። ምስ ዕዉት ሰብ ተውዒልና ክንዕወት ንኽእል ኢና። ምስ ተሸነፍቲ ተውዒልና ከዓ ኩሉ ሻዕ ምስ ተሸነፍቲ፣ ምስ መማረርቲ ተውዒልና ከዓ ህይወትና ናብ ከምኡ ገጹ ከምርሕ ይኽእል እዩ ማለት እዩ። ስለዚ መዓልትና ንኽጽብቕ፣ ዕዉታት ንኽንከውን፣ ክንነቓቓሕ ኣብ ዙርያና እንታይ ዓይነት ሰባት ንኽኸቡና፣ እንታይ ዓይነት ሰባት ነኽብብ፣ እንታይ ዓይነት ሰባት ክንመርፅ ኣለና ዝብል ነገር እየ ሒዘ ቀሪበ ዘለኹ። ሓቢርኩም ምሳይ ንኽትጸንሑ ብኽብሪ ይዕድም። ናይ መጀመርያ ብዘበረታትዑ ሰባት፣ ዙርያና ብዘበረታትዑ ሰባት ክንክበብ ከለና ህይወትና እንዳጸበቐ ይኸይድ ማለት እዩ። ዘበረታትዑ፣ ዘተሳስቡ፣ ዘለዓዕሉ፣ ዝስሕቡና ሰባት ክንመርፅ ኣለና ማለት እዩ። ጀሚሮም ዘጀምሩና ዕዉታት ሰባት፣ ዘነቓቕሑና ሰባት ክንመርፅ ኣለና። ተሓጒሶም ዘሐጉሱና፣ ስሒቖም ዘስሕቑና ሰባት ክንመርፅ ኣለና። ስለዚ ዘበረታትዑና ሰባት፣ ተላዒሎም ዘልዕሉና ሰባት ክንመርፅ ኣለና ማለት እዩ። ናይ መጀመርያ ዙርያና ንኽኸቡና ክንመርፆም ዝግበአና ሰባት ብኸምዚኣቶም ሰባት፣ ብዘበረታትዑ ሰባት ክኸውን ኣለዎ ማለት እዩ። ካልኣይ ብሕጉሳት ሰባት። ኣቐዲመ ከም ዝነገርኩኹም ስምዒታት ተሓላለፍቲ እዮም። ሕጉስ ሰብ ንዓና እውን ከሐጉሰና ይኽእል እዩ። ተሓጒሱ ከሐጉሰና ይኽእል እዩ ማለት እዩ። ምስ ዝስሕቑ ሰባት ተውዒልና ንሕና እውን ተሓጒስና ስሒቕና ናብ ገዛና ንኣቱ ማለት እዩ። መዓልትና ይጽብቕ። ስለዚ ብኻልኣይ ደረጃ ክንመርጾም ዘለና፣ ዙርያና ክኸቡና ንመርጾም ዘለና ሰባት ሕጉሳት ሰባት ክኾኑ ኣለዎም ማለት እዩ። ሳልሳይ ብኣመስገንቲ ሰባት። ኣመስገንቲ ክበሃል ከሎ ዘለዎም ነገር ዘመስግኑ። እዚ እንታይ ማለት እዩ? ዘ ሎው ኦፍ ኣትራክሽን ኣብ ከምዚ ዓይነት ነገር እዩ ዝሰርሕ ማለት እዩ። ኩሉ ግዜ ኣብ ኣፍና ደጋጊምና ንብሎ ነገር እዩ ኣብ ህይወትና ዘጋጥመና። ኣብዚሕና ክነመስግን ከለና ጸጽቡቑ ነገር ናብ ህይወትና ይመጽእ። ክነማርር ከለና ከዓ ዘማርር ነገር ናብ ህይወትና ይመጽእ ማለት እዩ። ደጋጊምና ዝጸዋዕናዮ ኣብ ህይወትና ደጋጊምና ኣብ ኣፍና ደጋጊምና ነልዕሎ ነገር እዩ ኣብ ህይወትና ዘጋጥመና። ስለዚ ምስ ኣመስገንቲ ሰባት ክንውዕል ከለና ህይወትና ከዓ ሓጎስ ዝተመልኦ፣ ምስጋና ዝተመልኦ፣ ነመስግኖ ነገር ጥዕናና፣ ካብ ጥዕናና ሓሊፉ ንደልዮ ነገር ኩሉ እናተማልአልና ይኸይድ ማለት እዩ። ናይ ሎማዓንቲ መደበይ እዚ እዩ። ኣብ ቀጻላይ ፍጹም ክንቀርቦም ዘይግብኣና ሰባት እንታይ ዓይነት ሰባት እዮም ዝብል ኣርእስቲ እየ ሒዘ ክመጽእ። ሎማዓንቲ ብዘቕረብኩዎ መደብ ዘለኩም ርእይቶ ኣብ ኮሜንት ጸሓፉለይ። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ኣብ ቀጻላይ እስካዕ ንራኸብ። ሰላም ኩኑ። የቐንየለይ።